ክቡራት ተኸታተልቲ መደብ ሻፎ ታይም፣ ከመይ ቀኒኹም? ከምቲ ዝበልኩኹም ኣርትና ቀጻላይ ደሎ ብመለይ ፕሮዳክሽን ኦል ዘ ወይ ካብ ኦክላንድ ንሲያትል መጺና ማለት እዩ። ብዙሓት ኣርቲስት እዮም ደሎ። ናይ ሎም መዓልቲ ጋሻ ዳዓደምኩ ቁሩብ ፍልይ ዝበለ እዩ። ድሕሪ ዝሓጻር መሰጋገሪት መን ከም ምዃኑ ብሓንሳብ ክንርኢ ኢና። ዕድመ ኣኽቢርካ ምምጻእካ ብሽመይን ብሽም መለይ ፕሮዳክሽን ኣዝየ ከመስግነካ እፈቱ። ናይ መጨረሻ ዕድለኛ ብዘይቀልዓለም ቀደም ርእየካ ነይረ፣ ሕጂ ኣብ ናተይ ስቱድዮ መጺኻ ከምዚ ገጽ ንገጽ ተራኢና እሞ ናትካ ኣርቲ ክትገልጽ ኣዝየሲ ዕድለኛ ክብለካ ክእል። እንኳዕ ደሓን መጻኻ። የቐንየለይ ሻፎ ሓወይ፣ ኣነ እውን ምስ ዝዓደምካኒ ክብረት ይሃብካ። ቴንክ ዩ። እሞ ቀዳማይ ነገር ልዕሊ ኩሉ ድገረመኒ ሲ፣ ኣነ ንዓኻ ክፈልጠካ ከለኹ ጨጉረይ ሲ ከምዚ እናበልከ ይዛረብ ነይረ። ንስኻ ሴም ኣለኻ፣ እንታይ እቲ ምስጢሩ? እንታይ ኢኻ ትበልዕ? ንገረና ኸዓ። ለውጢ ብልካን ሊንጎ ብዘይቀልዓለም። ኣነ ኣክላ ዝበሃል ኢብራሂም ዓሊ ሓሰን ዝበሃል ዓርከይ ኣለኒ። ኣብ ኣስመራ ናይ ባህላዊ ጉዳያት ሓላፊ። ሕጂ ሓደ መዓልቲ ኣብዚ መጺኦም ይሓትዎ ነይሮም፣ ይዛረቡ፣ በዚ ጎኒ ይሓሚ እዮም። ሊንጎስ እንታይ እዩ ዝኣርግ ኢሎሞስ፣ ሕጂ ርእሱ እናሓኸኸ እዩ ዝዛረብ። ሊንጎ ደኣ መሬት ትግልበጥ ኣላ እናበልካዮ ዝድቅስ ደኣ ከመይ ገይሩ ክኣርግ ኢሉ። ኣብ ምንታይ መጺዋ መስለካ? ኣብ ሓምለ 27 1988 ኣብ ሮራ መንሳዕ ኣብቲ ነቶም ሓይልታትናስ ክንሕግዞም ኣብቲ ቅድሚት ናይ ድፋዕ ኣቲና። ሽዕኡ ኣብ ታሪኽ ናይ ህዝባዊ ግንባር እንተዘይጋነንኩ ካብተን ዝለዓለ ቦምባታት ናይ ብክልቲኡ ወገን ብፍላይ ካብ ኢትዮጵያ ወገን ዝተተኮሰላ መዓልቲ እያ ነይራ። ኣብ ሓንቲ መንቀራቕር ናይ ክንዚኣ ትኸውን መንቀራቕር ናይ ክልተ ከውሒ 14 ጠባብቕ ብስክጆ ተወጊኦም። ሕጂ ቀትሪ ኣነ ቀም ምባል ፈቱ እየ። ሕጂ ንበዓል ኣክላ፣ ኣክላ ኢለዮ። ኣብዚኣ እሞ ቀም ከብል እየ። እንተ ጸቒጡኒ ቦምባ፣ ደሓን በዓሉ። እንተ ዘይጸቒጡኒ ግን ደሓን ክምለስ እየ፣ ክንራኸብ ኢና ኢለዮ። ሕጂ ደቂሰ ወላ ሓንቲ ኣይኮንኩን። ሕጂ ንኣ እዩ ዘምጽኣ ኩሉ ግዜ ንሱ። ሊንጎ ዓለም ትግልበጥ ኣላ እናበልካዮ ዝድቅስ። ሕጂ ተመስገን ኣምላኽ። ኣነ ደሓን እየ፣ ብዙሕ ኣይሽገርን እየ። ዋና ነገር ግን ኣምላኽ ጥዕና ክበካ ከሎ እዩ እቲ ተኣሽሙ። ደሓር ከኣ ባዕል ኣነ ሓቂ ዘረባ ክንቀስን ማለትሲ ዕድለኛታት ኮይና ካብ ብሱል ጥረ ዝወጻና ኢና። ስለዚ ኣይማርርን እየ። ኣነ ንግሆ ንግሆ ንኣምላኽ ኣመስግኖ እየ። ምህላወይ ንባዕሉስ ተመስገን ኣምላኽ። ዝሓለፈ እዋንሲ ሓንቲ ዓባይ ሰበይቲ ረኺበን ኣነስ ሊንጎ ወደይ ሰበይት ንሰበይት ኮንካ እምበር ኢለናኒ። ባእ፣ መዲና ኣለም፣ መዲና ኣለም እያ ትብላ ኣደይ። መዲና ኣለም ክሳዕ ድስይም መጽንሑ ከማን ዓቢ ዓቢ ጸጋ እየ ኢለየን። ደሓር እዚኣ ኣነ ክብላ ዝግብኣኒ እያ፣ ስቕ በል ሕጂ ካብኣ ይትቐጽል ኢለናኒ። ስለዚ እቲ ምስጢር ቀሲንካ ምንባር፣ ጥዕና ከኣ ካብ ኩሉ እግዚኣብሔር ክበካ። እዋ፣ እዋ። ኣነ ደጊመ ደጋጊመ ምርኣይ ክበጽሕ ይኽእል እዩ፣ ዕድመን ጥዕናን ሃብካ ሊንጎ ሓወይ። ኣሜን፣ ኣሜን። ታንኪ ዝሓወይ። ብዘይቀልዓለም። ሕጂ ናብ ምንታይ ክመጸካ ሊንጎ መሲልካ? እስኻ ሲ ከምዚ ኣላይ መድረኽ ከለኻ እንደ ዝፈልጠካ። ኣብ ርእሲ እንኮላይ ብዙሕ ናይ ደርፊ ድርሰታት ደረስካ ኣሎ። ርእሲ እንኮላይ መጽሓፍ ኣጸሓፍካዮ ጽሕፈት ኣሎ። ቀዳምነት ስነ ጽሕፈት ንዓኻ ናብኡ ክድረኽ ዝገበረካ እንታይ እዩ ንዓኻ? ኣነ ካብ ኣዘንተውቲ ፋሚሊ እየ መፅየ። ኣቦይ፣ ኣኮታተይ ማሰኛታት እዮም። ኣቦይ ማሰኛ እዮም። ኣደይ ጉድ ስቶሪ ተለር። ታሪኽ ኣደይ ክትነግር ከላ ብጣዕሚ እያ። ሕጂ ደሓር ምስ ከድኩ ኣብቲ ድፋዕሲ ሕክያታት ይነግር። ወላ ካብዚኣ ዝነገርካንስ ስግር ኢለ ኣብቲኣ ይነግር ነቶም ካልኦት። ሕጂ በዝን በዝን እቲ ምንጋር ታሪኽ ለሚደዮ። ሕጂ እቲ ብዛዕባ ሓደ ነገር፣ ብዛዕባ ትሕዝቶ ናይ ታሪኽ፣ ብዛዕባ ናይ ዛንታ፣ ብዛዕባ ናይ ፍቕሪ ምድማቕ ወይ ድማ ኣድማየር ምግባር፣ ምስትምቓር ብኡ ለሚደዮ። ግን ዋና ነገር ናብ ባህላ ትምደብ ከለኻ ስራሕ እዩ። ባህሊ ኢሎም እዮም መዲቦምኒ። ንእሽተይ ሪኦም ኣብቲ ድፋዓት ገለ ጠንቀም ዝብሎ፣ ግን ዝተመደብኩ ሽዕኡ እቲ ዝምባለይ ናብኡ ከይዱ። ደርፊ እኳ ፈቲኖምኒ ነይሮም። ሪትም ከበሮ ግዜ ፋሕ ኢሉ በቃ። ደርፈይ ናብዚ፣ ከበሮ ናብዚ። ደሓር ኣብኣ ኣይተዓወትኩን። ደሓር ናብዚኣ ናይ ስነ ጽሑፍ ባዕሉ ዛገር ክነግሩኻ ክእሉ እዮም። ናብ ስነ ፅሑፋት እዩ ኩሉ ግዜ ኸ ናብታ ተድምዓ ምድሃብካ ንሳ ከማ ንባዕላ ፅብቕቲ እያ መስለኒ። ያ፣ ስለዚ ብኸምኡ ኣትየ ሽዕኡ ሓፀርቲ ዛንታታት እናገበርኩ ሓፀርቲ ንእሽቱ ኣብቲ ባህሊ ክንርኢ ከለና ናይቲ ሽዑ ናይቲ ከባቢ ናይቲ ዓዲ ድዩ ናይቲ ከባቢ ዘሎ እናፀሓፍኩ ድሓር ዓብዪ መፅሓፍ እውን ክፀሓፍ ይከኣል እዩ ገለ ኢለ። ዋና ነገር ግን ኣብ ዓዲ ኋላ ተኣሲረ ከለኹ ሙሉእ ግዜ ነይሩኒ። ነቲ ግዜ ከዓ ክብለፀሉ ፈቲነ፣ ብዓቕመይ እውን ተበለፅኩሉ መስለኒ። ገርም እዩ። ስጋብ ሕጂ ዝፀሓፍካ መፅሓፋት ክንደይ እዩ? እቲ ዝፀሓፍክዎ ሸውዓተ እዩ፣ እቲ ዘውፃኽዎ ግን ክልተ እዩ። እታ ሓሞት ኣብ ድሎት ትብልን እታ ሓንቲ እዱድ ዘመተ ትብል። እዚአን ክልቲአን፣ እታ እዱድ ዘመተ ኣብ ኣስመራ ከለኹ ዝተወፀ ዝተሓተመት እያ። ከም ዝበልናዮ እዩ፣ እቲ ኣጀማምርአን ንባዕለን እተን ካብ ሓቀኛ ታሪክ ዝተመርኮሰ ዛንታታት እዩ። እታ እዱድ ዘመተ፣ ሓደ ተጋዳላይ ኣብቲ ድፋዕ ናይ ደንደን ናብቶም ሓይልታት ክኸይድ ከለኹ ረኺበዮ። ብዙሕ ግዜ ዘይተረኣኣና፣ ኣበይ ትነብር ደኣ? መፂኻ ኣይትፈልጥን ኢኻ ገለ ኢሉኒ። ኣነ እውን ሪኤካ ኣይፈልጥን እየ መፅአ ነይረ ኢለዮ። ከበሳ ከይደ ነይረ ኢሉኒ፣ ካብ ሳሕል ማለት እዩ። ድሓር ከምኡ ክንበሃል ከለና 8 ዓመት መመላእታ ተጋዲሉ ነይሩ። ድሓር እንታይ ክትገብር ኢለ፣ በዓልቲ ቤተይ ክርኢ ኢልኒ። እታ ቃል ንባዕላ ትገርመካ፣ በዓልቲ ቤተይ ክርኢ ኢልኒ። ኣብቲ ናትና ካልቸር ሰበይተይ ንብል። ድሓር እሞ ክረኺብካያ ኢለ። ኖ፣ ከስእሉ ተጓዒዘስ ኣብቲ ጥቓ ዓድና ሓሙስ በፂሐስ ንሰንበቱ፣ ናይ ክልተ መዓልቲ ፍልልይ፣ ናይ ዓርብን ናይ ቀደምን ፍልልይ ጥራሕ ማለት እዩ፣ ናብ ሓደ ናይ ኢትዮጵያ ናይ ደህንነት ወይ ናይ ፀጥታ ሓላፊ መኮነን ትምርዖ ኣላ ኢሎምኒ ኢሉኒ። ድሓር ኣብኣ በል ጠጠው ኣብላ፣ ክረኽበካ ኢኻ መፂእ ሓደ ግዜ ኢለ እንደገና እታ ታሪክ ኣዘንቲለይ። ሽዕኡ እቲ ሎኬሽን፣ እቶም ጠባያቶም፣ ካራክተር ናብ ፊክሽን ልብ ወለዳዊ ኮይኑ ኣቕሪበ መታን ክጥዕመኒ። ምክንያቱ እዛ ታሪክ ኣብ ከባቢ ዓዲ ኳላ እያ ተሰሪሓ። ኣነ ከዓ ፅቡቅ ስለ ዘይዓበኹሉ እቲ ቦታ ፅቡቅ ገይረ ስለ ዝፈልጦ ነቲ ታሪክ ከም ዘለዎ ናብቲ ኣነ ዝፈልጦ ግዒዘዮ። ከምኡ ገይረ ፅሒፈያ። እታ ካልኣይቲ ክልተ ተጋደልቲ፣ ኣብ ታሪክ ናይ ሰውራ ኤርትራ ናይ ህዝባዊ ግንባር ካብቲ ኣነ ፀቢቐ ዝፈልጦ ክዛረብ፣ ኣብ 1984 ሓደ ኣዝዩ ዝፈሸለ ውግእ ነይሩና። ብዙሕ 83 ተጋደልቲ ዝተማረኹሉ ውግእ ነይሩ። ናብታ ውግእ ቅድሚ ምኻዶም ክልተ ተጋደልቲ ዝደላለዩ ነበሩስ ሽዓ መዓልቲ ሕራይ ተባሂሎም ንዝምድና መትነት። እታ ውግእ ከዓ ንሱ ኣብ ላዕሊ ኮይኑ ምስ ሓለፍቲ ኦፐሬተር እዩ፣ ንሳ ከዓ ኣብ ምስተን ሓይልታት ተኣትያ። እቲ ውግእ ፈሺሉ። መን ኣበይ ኣሎ ንክትፋለጥ ጥራሕ ብቋሩራ ሱዳን ተኳሊሎም ዝኣተዉ ተጋደልቲ ነይሮም። ኣብ ክልተ ሰለስተ መዓልቲ ኣብ ውሽጢ ጸላኢ ብጽምእን ብክስታይን፣ ብሽግርን ብጥሜትን ተሓብኡ ተጋደልቲ ነይሮም። ሕጂ እታ ታሪክ ካበይ ትጅምር? በቃ እታ ድሮ ውግእስ ሕራይ ተባሂሎም እቶም ተጋደልቲ። ሕሰቦ፣ ምስቲ ንእሽቱ ምዃንካ፣ ምስቲ ዘፍቅራ ዝነበረ፣ ምስ ተፍቅሮ ዝነበረት ሕራይ ተባሂሎም፣ ግን ኣብ ውሽጢ ርብዒ ሰዓት ተፈላለዩ ተባሂሎም። ምክንያቱ ንሳ በቦቶም ከዱ ውግእ ክጅመር እንዲ ክጓዓዙ እዮም፣ ብለይቲ ምድሪ ተጋዒዞም ንጽባሒቱ ለይቲ እቲ ውግእ ክጅመር ዝተፈላለዩ እዮም። ሽዓ ድሕሪ ውግእ ከተራኺቦም? ወይ ንሳ ተንብባ ኣለካ ሸፍሓ ወይ መፅሓፍ ናይ ጥርሑ የለ። Very interesting. Wow, it's amazing. ኖ፣ ከንብባ እዚኣ ኹም። ከንብባ። ዋው፣ ለካ ሊንጎ ማለት ኖ፣ ብጣዕሚ very interesting፣ ይገርም እዩ። ማለት ነዊሕ ታሪክ ይደለካ ፈልጠ። ኣክቹሊ ከም ዝቕመጥካ ክብለካ። ሕጂ እንታይ እዩ፣ ሊንጎ ገጣማይ ኢኻ ካብ ርእሲኡ። ንብዙሓት ደረፍቲ ገጢምካ ኣሎም ኣላ። ሓንቲ ናይ መጨረሻ ድገጠምካ ንተፈኖ እንታይ ነይራ ሽማ? ክብረት ይሃበለይ። ክብረት ይሃበለይ። ናታ ነብሳ ድኽኣለ ታሪክ ኣሎ። ብጣዕሚ ደስ ትብል ደርፊ እያ። ከመይ እያ? ትገልጸለይ ትኽእል ሓጺርካ? በቲ መወዳእታ ክንጅምር ካብተን ኣብ መድረኽ ተወዲአን ዝወፃ ደርፍታት ንሳ ሓንቲ እያ፣ ክብረት ይሃበለይ። ኣብዚ ቀረባ ግዜያት ከምቲ ትፈልጦ ኣብዚ ዘለናዮ ናይ ሃገርና፣ ብፍላይ ኣብዚ ደገ ዘሎ ሰብ ካብቲ ብጣዕሚ ዘጉህየና ኣነ ኣለኹ ንነብሰይ ክዛረበሉ ይኽእል እየ፣ ግን ብዙሓት ኣሽሓት ተጋደልቲ ኤርትራ ካብ 61 ምናልባት ቅድሚኡ ንኤርትራ ተጋዲሎም እዮም ብጅግንነት። ሰባት ሕሉፍ ሓሊፎም ሎሚ ሰብ ንኣሜሪካ ዶ ንኤውሮፓ ክመጽእ ብክንደይ ይብህግ። ሰባት ግን ካብ ዝሰለናዮ ሲያትል ከተማ ከይተረፈ ንሳሕል ከይዶም ተጋደልቲ ኤርትራ። ሕጂ እዚኣቶም ክትንዕቆም፣ ከተከሸምሾም ሸፋቲኦም ኢልካ ክትወቕሶም ፈጺሙ ኣይግባእን እዩ። በቃ ካብ ሞራል ዝረሓቐ ነገር እዩ። ሕጂ ክኽበሩ ኣለዎም። ካልእ ዝገበሮ፣ መሪሕነት ዝገብሮ፣ ምምሕዳር ዝገብሮ ብመንገድኻ እንድሕር ቻለንጅ ክትገብሮ ትኽኢልካ ጽቡቕ። ግን ነቶም ዝተጋደሉ ጻልጣ ተጋደልቲ ከተነዓዕቖም ኣይግባእን እዩ። ስለዚ ኣነ መጋድልተይ ጥራሕ ኮይኖም ዘይኮኑስ ምናልባት እውን ዘይተጋደልኩ ነይረ እንተዝኸውን እሞ ጸሓፋይ ነይረ እንተዝኸውን ብኸምኣ ምበልኩ፣ ክብረት ይሃበለይ ምበልክዎም ነቲ ዝገበርዎ መስዋእቲ። ሕጂ ክብድ ይብል እዩ። ብፍላይ ኣብታ ሓንቲ እንታይ ትብል ኣላታ፣ ንመጀመርያ ግዜ ከማን ዳርጋ ክብለካስ እዚኣስ ክብላ ዶ ክገድፋ ኢለ ምስ ረኣኹዋ ምስ ጸሓፍኩዋሲ ርእየያ በቃ ከምኣ ኢለ ኣውዒለ ኣሕዲረያ ከምታ ዘላታ። እንታይ እያ ትብል መስለካ? ኣናብር መሪሓ ሩባ ዘሳገረት፣ ድባብን ሰንደቕን ናይ ኤርትራ ስሕለት፣ ካብ መልዕሎን ሪምን ዕማኹ ዘለዓለት፣ ናብ ቅርዓት ዓደቦ ቆልዓ ዘይጸንበረት፣ ክብረት ይሃበለይ ናይ ክብራት ክብረት እያ ትብል። ሕጂ ብፍላይ እቲ ካልእ ኖርማል ኣድናቖት ዝግባእ ኮይኑስ ኣድናቖት እዩ። እታ ናብ ቅርዓት ዓደቦ ቆልዓ ዘይጸንበረት ትብል ሓረግ ግን ከባድ እያ። ሕጂ በቲ ሓደ ቁስሊ ክትጎድእ ትኽእል ኢኻ። ውላድ ዘይብሉ ሰብ ብዛዕባ ውላድ ክትዛረቦ ግን ከኣ ክትዛረበሉ ኣለካ። ሕጂ ውላድ ናይ ኣምላኽ ፍቓድ እዩ። ውላድ ምህላው ወላ ኣብ ጽቡቕ ናብራ ዘሎ፣ ኣብ ኲናት ዘይተሳተፈ፣ ኣብ ንእስነታ ዝጀመረት ወይ ዝጀመረ ውላድ ዘይብሉ ሰብ ኣሎ ንፈልጥ። ግን ኣብ ሳሕል ኣብ ባርካ ምእንትን ገድለን ምእንትን ክጋደላ ግዜአን ናይ ንእስነተን ዘሕለፋ ብስንክልና እተን ዝተሰውኣን ዝተሰውኡን ግደፎ ብቕምጡ ዘለዋ ብህይወት ውላድ ክረኽባ ዝኽእላ እናኾና ውላድ ዝሰኣና ኣለዋ። እዚ ኸ መስዋእቲ እዩ። እዚአን ክኽበራ ኣለወን ዶ? ካብ ማንም ሰብ ንላዕሊ። ካብ ማንም ሰብ ንላዕሊ። ስለዚ ብምኽንያት ነቶም ተጋደልቲ ክኽበሩ ዘለዎም እዮም። ሓደ ሕብረተሰብ ከዓ ይትረፍ ህይወቱ ዝሃበካ ንዓዲ ዘገልገለ፣ ንማሕበረሰብ ዘገልገለ እውን ክኽበር ይግብኦ እዩ። ንእሽቶ ነገር ዝገበረ ሰብ ክኽበር ኣለዎ። ኣነሲ ወላ ኣብ መንገዲ ጸኒሕካ ኣቕሓ ወዲቓ እንድሕር ኣልዒልካ ሂብካኒ ክኽብረካ ኣለኒ። ክብረት ይሃበለይ ዝሓወይ ይብለካ። ግደፎ እቲ ካብኡ ንላዕሊ እዚ ኩሉ ንብሎ ዘለና። ስለዚ እታ ናይታ ደርፊ ዛንታ ኣመጻጽኣ ናይ ውልቀይ፣ ናይ ብዙሕ ሰብ እታ ሽምያ ግን ኣነ ብጣዕሚ ንተጋደልቲ ደቂ ማሕበረይ እዮም። ተጋደልቲ ናተይ ፍትየዮ ጸሊአዮ ኣብ ሕብረተሰብ ተጋደልቲ ሓደ ማሕበራዊ ክፍሊ እዩ። ሓደ ናይ ሕብረተሰብና ሰብ እዩ። እኩባት ሰባት ኢና፣ ካብ ሙሉእ ሃገርና ዝተዋጻና ሰባት፣ ኢንፋክት ካብ ካልኦት ሃገር ዝተሓወስና ተጋደልቲ ኣለዉ። ስለዚ እዚኦም ኩሎም ንሃገርና ረብሓ የብሎም፣ ወላ ሓንቲ ረብሓ የብሎም። ስለዚ ብዘይካ ናይ ሃገሮምን ናይ ህዝቦምን ረብሓ ነዚኦም እንድሕር ዘይክቢሩ ሓደ ሕብረተሰብ ማንም ከኽብር ኣይኽእልን። እስ ብጣዕሚ መሲጥካኒ፣ ደስ ድብል እዩ ናይ መጨረሻ እዚ ታሪክ ተዕልል ዘለኻ። ደሓን ብዙሕ እንዲኻ ደሪስካሎም፣ ደሪስካሎም ሰባት ኣለዉ። ደረስካዮም ደርፊ እስከ ንመን ንመን ሂብካ? ብንእሽቱ ማለት እዩ። ካብ ቀደም እዩ ዝጅምር። ኣብቲ ሳሕል ዝነበርናሉ ገሊኡ ኣነ ጥራሕ ዘይትብሎ ነገር ኣሎ። ንሕና ኢልካ ብጉጅለ ንሰርሕ ስለ ዝነበርና ግን ካብ በዓል መርከብና ጀሚርካ፣ ካብ በዓል ወዲ ዛገር፣ ሰላም በሉለይ ናይ ኣብርሀት ብርሃነ፣ ዓጠም ዓጠም ሰሚዐ ብኽራር ትደርፎ ዝነበረት፣ መኮነን ኪዳነ ሻባይ፣ ሓንቲ ቅላዓ ተሪፋ፣ ሓንቲ ድፍዒት፣ ሓንቲ ጁምያ ተሪፋ፣ ሓንቲ ጽፍዒት ዝብል፣ ለይለይ ደቂ ዓድና ዝብል፣ ሃብተ ስላሴ ኣብርሃ ሰምበል ዝብል፣ እዚ ቅድሚ ናጽነት ብሪጌድ፣ ብሪጌድ ብዓብዩ። So እዚኦም ኩሎም ብፍላይ ኣብቲ ጥቓ ናጽነት ገሊኡ በብውልቀይ እውን ብምሉኡ ዘበርከትክዎ ኣሎ። ገሊኡ ከዓ ብጉጅለ ኮይንና፣ ገለ ካብቶም በዓል መርከብና ዝደረሱ ህጂ ሓደ ካብኦም ሃብተኣብ እምባፍረሰ ምሳና ዝነበረ ተሰዊኡ እዩ። ድሕርታ ደርፊ ድሕሪ 3-4 ዓመት ተሰዊኡ። ሕጂ ድሕሪ ናጽነት ከዓ ከም ዝበልኩኻ ኣብርሀት ኣንከረ ጓል ኣንከረ፣ ወዲ ትኹል፣ ብዙሕ ናይ ወዲ ትኹል ብዙሕ ኣብ ሓንቲ ከንሸሎ እውን ሓያሎ ስለ ዝገበርና ተኣሲርና ናብ ንኸዶ የለን። ግጥምን ምስራሕን እዩ። እወ፣ ግጥምን ስታይ ወዲ ትኹል ከዓ ከምቲ ትፈልጦ ናይ ስነ ጥበብ ጀነሬት ክገብር ይኽእል እዩ። ኣብ ሓፂር ግዜ ከፍሪ ይኽእል እዩ። ብጣዕሚ ከድንቖ እየ። ምስኡ ምስራሕ እዩ፣ ምስኦም ጥራሕ ምስ ኩሎም ምስራሕ እዩ ብጣዕሚ ክብረት። ድሕሪኡ ሄለን መለስ ኩሕላይ ሰገን ትብል ደርፊ፣ ሄለን መለስ ሰብ ከይፈለጠ ከሎ ብንእሽቶ ከላ ማለት እዩ። ከምዚ ሕጂ እቲ ተፈላጥነታ እውን ላዕሊ ጥርዚ ከይበፅሐ ግጥምታት ሒዛ መፅያ። ሽዑ ገሊአን ከመዓራርየላ፣ ክርእየላ፣ ሓሳብ ክህባ፣ ገሊአን ግን ድሓር ነታ ኩሕላይ ሰገን ትብል ግን ኣፍሪስና ንስራሕ እያ ኢለ፣ እዚኣስ በዚ ትጀምር ኢለ ከም ሓሳብ ምስ ሃብኳ ተቐቢላትኒ። ምስኣ ሰሪሐ። ተስፋ ገብር ዝቕፅል ምስኣ ክሰርሕ። ካልኦት ከዓ ሃብቶም ደበሳይ ጽባሕ ትብል ደርፊ፣ ፍጹም ዮሃንስ ነጻነት ትብል ደርፊ። ዝደረስካዮ እዚ ኩሉ? እወ፣ ዝደረስክዎ እዩ እዚ ኩሉ። ኦፍ ኮርስ ተፈኖ፣ ሒለለይ፣ በዓል ሒለለይ። ሕጂ እንታይ እዩ እቲ ዋና ነገር፣ ምስ ዝተፈላለየ ደረፍቲ ክትደርፍ ከለኻ ካልኦት እውን ናእሽቱ ሕጂ ደስ እዩ ዝብለኒ። ምክንያቱ ኣነ ክጅምር ከለኹ ከመይ ገይረ ከም ዝጀመርኩ ኣብ ኣርእስተይ ክጸንሕ ኣይክእልን ከመ ነይረ ከም ጸሓፋይ። ናተይ ሓላፍን ሜንተርን ዝነበረ ኣፈወርቂ ኣብርሃ በርሀ ዝበሃል ኣብ ለንደን ኣሎ ሕጂ። ራሻ ተማሂሩ፣ ሶቪየት ተማሂሩ ዝመጸ እዩ። ኣፍልጦ ዘለዎ እዩ። ንሱ ዘትሓዘኒ ቅርጺ እየ ክሳዕ ሕጂ። ሕጂ እቲ ኩሉ ዝገበርክዎ ጽቡቕ እንተኾይኑ ንዑ እየ ክረዲት ዝህቦ። ሕማቕ እንተኾይኑ ከዓ ናተይ ስንፍና እዩ። ስለዚ ከምኦም ሕጂ ናእሽቱ ኣለዉ ደረፍቲ። ሕጂ ትማሊ ሓንቲ ቆልዓ ብካልእ ሰብ ገይረ ካብ ዩጋንዳ ከምዚ ሓሳብ ደልየ፣ ከምዚ ደልየ ኢላትኒ። ኤኒ ታይም ኢለያ። ሕጂ ምስ ዝኾነ ሰብ ክሰርሕ ደስ እዩ ዝብለኒ። ምክንያቱ ንሳቶም ከማን ክሕግዝ ኢሎም ዝዕድሙኻ ዘለዉ ሲ ንዓኻ ኣኽብሮት እዩ። ድሓርካ ንስነ ጥበብ ናይ ሃገርና ኸዓ ብቲም፣ ወላ እዚ ሓደ ሓደ ግዜ ይዝረብ እዩ፣ ናይ ሜዳ ደርፊ ጽቡቕ እዩ፣ ናይ ሜዳ ደርፊ ጽቡቕ እዩ። ክልተ ምኽንያት ኣለዎ። ሓደ ካብቲ ምኽንያታት ብጉጅለ ብሓባር ይስራሕ ስለ ዝነበረ እዩ። ሽሞም ዘይጸሓፍ፣ ሽሞም ዘየለ ኮፍ ኢሎም ርእይቶ ዝህቡ ተጋደልቲ ነይሮም። እዚኣ ኖ፣ ኖ፣ ኖ ዝብሉ ኣለዉ። ከምኡ ኻ ክትብል ክትክእል ኣለካ ኣብ ስነ ጥበብ። ስለዚ ምስ ኩሎም ዳርጋ ሰሪሐ እየ። ኣብ ትግረ ገጣማይ ኣይኮንኩን፣ ግን ነቐፌታ ክህብ እኽእል እየ ብቋንቋ ትግረ ንዝተሰርሐ ስራሕ ክስታይ ክገብር እየ። ስለዚ ብምእራም ብዙሓት ደረፍቲ እውን እዚኣ ረኣየልና ይብሉኒ እዮም ናይ ትግረ። ሕጂ ሓሳብ ይህቦም። ገጢመ ክቕይረሎም ቁሩብ ከብደኒ እዩ። ምክንያቱ ንባዕሉ ትግረ ዓሚቑ እዩ። ሰንሲቲቭ ኢኻ። ሰንሲቲቭ ክብለካ ከለኹስ ክትጋገ ከለኻ ኣብ ትግረ ሕጂ ደራፋይ፣ ደረፍቲ ካብ ትግረ ወጻኢ ክደርፉ ከለዉ ገና ሓንቲ ሰንተንስ ከይከዱ፣ ሓንቲ ምልእቲ ሓሳባት ከይጀመሩ ከለኹ እያ ትፈልጦም። ዋው። ያ፣ ኣብ ትግርኛ ቁሩብ ክስታይ ክትገብር ትኽእል ኢኻ። ክትተዓጻጸፍ ትኽእል ኢኻ። ከምዚ ኣብ ሓሙኽሽታዊት መንጸፍ ቡን ምንጣብ ሕሰቦ። ኣብ ትግረ ግን ኣብ ጻዕዳ ዓለባ ቡን ከም ምንጣብ ኢኻ ትሓስቦ። ጠፊኣ ትረአ። ሕጂ ቁሩብ ክሳዕ ትሪኣ ትድንጉ ኢኻ ኣብ ትግርኛ። ወይ ድማ እውን ቋንቋ እዩ፣ ቀዳማይ ቋንቋ እውን ኮይኑ ክኸውን ይኽእል። ግን ኦቨርኦል ኣብ ትግረ። ስለዚ ነዞም ኩሎም ደረፍቲ ካልኦት እውን ዘይዘከርክዎም ይህልዉ ኢለ እኣምን እየ። ስለዚ ነዞም ኩሎም ገሊኦም ደስ ዝብለካ እንታይ ይመስለካ? ምስ ሰርሕዎ፣ እዚኣስ ኣይማእማኣትንን፣ እስኪ ንሊንጎ ሓሳብ ተለዎ ኢሎም። ፍጹም ዮሃንስ ንኣብነት ወዲእዋ ነይሩ እታ ነጻነት ትብል፣ ናጽነት ትብል ደርፊ። ደሓር ደዊሉ ሊንጎ ሓወይ ደርፊ ብዛዕባ ናጽነት ሲ ኣይመጸትለይን ኢሉኒ። ኣይ ከምቲ ዝግባእ ኣይበልኩን ኢሉኒ። በል እታ ናትካ ኣይተርእየኒ እሞ፣ እታ ናጽነት ትብል ጥራሕ ዘረባ ምሽ ሒዝና ኣላ፣ ስደደለይ ኢሉ። ሰዲዱለይ። ድሓር ምስታ ናቱ ኣሎ፣ ሕጂ ናቱ እውን ሓደ ሓደ ደስ ዝብለኒ ምስ ሰደደለይ ኣብቲ ናተይ ዝኣተወ ግን ብጣዕሚ ብኣኽብሮት ተሓጒሱ። ክሳዕ ሕጂ ብኣኽብሮት ንሱ እውን ኣኽብሮት እዩ ዝደልዮ፣ ጽቡቕ ገይሩ የቕሪብዋ። ናጽነት ዝኣክል ከኣ ስእልካ ክተቋስሎ እውን ቁሩብ ይኸብደካ እዩ። ከም ዝመስለኒ ጽቡቕ ተቐባልነት ዝረኸበት መስለኒ። ብዘይካ ስለዚ፣ ንፈልጣ እታ ደርፊ። ንምንታይ ከምኡ ኢለ ሓቲተካ፣ ብዙሕ ኣብ ግጥሚ ንክንደይ ሰባት ጽሒፍካ ኣሎ ምበልኩ። ሕጂ ኣብ ሙዚቃ ተሪኢኻ ሊንጎ ከም ኣርቲስት መጠን ማለት ዓቢ ኣርቲስት ኢኻ። ኦፍ ኮርስ ሕጂ ደርፊ ትርሙሽ፣ ደርፊ ክደርፍ ከሎ ሰብ ኩሉ ኮንሰንትሬሽን ኣበይ ይገብር መሲልካ? ናብቲ ደርፊ። ናብቲ ደርፊ። ተረዲኻኒ? ሕጂ መን ጽሒፍዎ፣ መን ዘይምዎ፣ መን ደሪስዎ ኣይርእን። ተረዲኻኒ? ሕጂ ናትካ ኣነ እከታተሎ። ደረፍቲ ኩላቶም ኣለዉ ኣሕዋትና፣ ኩላቶም ዘብጽዑኻ ማለት እዩ። ልክዕ እዩ። ተረዲኻኒ? ስለዚ ብዙሕ ኢኻ ጽሒፍካ ዘዘከርካዮም ብዙሕ ኣሎ። ኣነ እዚ ይፈልጦን እየ፣ ንስኻ ትገብሮ ነበርካ ኣይፈልጦን እየ፣ ግን በዚ ምኽንያት እዚ ብጣዕሚ እየ ደመስግነካ። Thank you። ብጣዕሚ ብዙሕ ትተዓጻጸፍ ማለት እዩ። ሕጂ ናበይ ክመጻካ? ኣብ ኩሉ ኣቲኻ። ኣንተ ከም ዝበልካዮ ደርፊ ፈቲነ ነይረ ግን ኣይሰለጠትን ንሳ። ኣይሰለጠትን። ደሓን። እቲ ዝበለጸ ግን እዋ፣ እስካ ማለት እዩ። እዋ። ሕጂ ሊንጎ ከም ኣብ ስነ ጽሕፈት እንኮላ ኣለኻ። ኣብ ናትና ባይታና ከመይ ትሪኦ ማለት? እቲ ስነ ጽሑፍ ስነ ኣብ ዓድና ቁርጡ ድዩ? ኣነ ሕጂ ርኢኻ ኣብ ዓረብ ኣይነብብን እየ፣ ግን ንኣብነት ወላ ካብ ግዜ ቃልሲ ኣትሒዘ ንሱዳን ገለ ተላኢኸ ከይድ ነይረ። ሕጂ ሱዳናውያን ኣንበብቲ እዮም። ኣብ ኢትዮጵያ ወታደራት ናይ ኢትዮጵያ ንኣብነት ወታደራት ኣብ ውግእ ኮይኑ ዝሞቱ ወታደራት ነሪኻ ኣብቲ ሳንጥቆም ኣብቲ ገለበለ ሓፃር ኖትቡክ ኣላ። ኣብ ከምዚ መዓልቲ ማይ ፀሚና፣ ኣብ ከምዚ መዓልቲ ውግእ ውዒልና ኢሎም ይፅሕፉ። ዝፅሕፉ ኢትዮጵያውያን ንኣብነት ወላ ገሊኡ ናይ ሓሶት መፅሓፍ፣ ናይ ሓሶት ዘይኮነስ ዘይኮነ ታሪክ ዝተፃሒፉ ዝተነበበ ኣሎ። ኣብ ሓደ እቲ ናይ ኢትዮጵያ እቲ ኦዲየንስ እቲ ብዝሒ ሰብ ተራ ኣለዎ። ግን ንሕና ከም ዝበልኳ ኣብቲ ምፅኣይ ንሕና ኢና ካባና እዩ ዝጅመር። ኣብቲ ፀሓፍቲ፣ እቶም ፀሓፍቲ ንፅሕፍ ዲና? ታሪክና ክንነግር ንፉዓት ዲና? ተረኽቲ ዲና? ኣይኮናን። ካበይ ይጅምር? ኪድና ሓደ ተጋዳላይ ብዙሕ ቅያ ዘለዎ ተጋዳላይ ሕተቶ። ኣነ ሪኢኻ ነቲ መጀመርያ በዛብህ ጴጥሮስ ተሃሪሙ ኣብ ከባቢ ደብዓት ቀዳማይ 1984 May 20፣ May 20፣ ግንቦት 20 1984 ተሃሪሙ ክወድቕ ከሎ ነታ ነፋሪ ዘውደቓ ተጋዳላይ ሲ ረኺበ እየ ብክንደይ ሓይሊ። መን ረኺቦ? ኣነ ረኺበ እየ። ክሓቶ። ነቲ ተጋዳላይ ነታ ነፋሪ ዘውደቓ ተጋዳላይ ንክነግረኒ ሲ 45 ደቂቕ ኮን ተኸራኺረዮ። ነታ ኣወዳድቓ ንክነግረኒ ጥራሕ። ንመጀመርያ ግዜ ነፋሪት ቅድሚኡ ተሃሪመን ነይረን፣ ግን ፓይሎት ዝተታሕዘ ንመጀመርያ ግዜ ሽዑ እዩ። ፓራሹት ወሪዱ ማለት እዩ። ሕጂ ከምኡ ኢና እቲ ታሽሙ። ሕጂ ሪኢኻ ተራኻይ እውን እንተዘይኮንካ ኣንባባይ እውን ኣይክትከውንን ኢኻ ብካልእ መንገዲ። ሕጂ እቲ ሕብረተሰብ ናትና፣ ሕጂ ንኣብነት ኣብዚ ምዕራብ ዓለም ግዜ የብሉን ኢልካ ከተመኽኒ ትኽእል ኢኻ። ወላ በስመራ ከለና ብዙሕ ኣንበብቲ ኣይኮናን። ሕጂ ንሱ ሓደ ካብቲ ፀገም እዩ። ግን ከዓ ከም ዘንብብ እውን ክትገብሮ ትኽእል ኢኻ ንሕብረተሰብ። ንሕና እንድሕር ነፊዕና እቶም ከማይን ኣነን ከማይ ዝኣመሰሉ ሰባት ክትቅርበሉ እንድሕር ክኢልካ፣ ምክንያቱ ምንባብ ባህሊ እዩ፣ ልምዲ እዩ። እቲ ልምዲ ክተማዕብሎ ትኽእል ኢኻ፣ ግን ክትቅርብ ኣለካ። ኣነን ከምዚ ከማይ እንዳመሰሉ ክንቅርብ ኣለና። እዚ ሓደ ካብቲ ብድሆ እዩ። ብጣዕሚ ትኽክል። ኣብ ርእሲ እንታይ ናተፍትሸካ ነይረ እንዴ፣ ሊንጎ፣ ንዓይ ቁርትለ ትገርመን ነገር ኣላ። ስነ ፅሑፍ ከም ፅሕፈት ኣቕሪብካዮ መፅሓፍ ዝደረስካዮ ኣሎ። ከምቲ ዝበልካዮ ግጥምታት ኣሎ። ብኦዲየንስ ከዓ ንሕጂ ትሰርሕ ኣላ። ስነ ፅሑፍ ማለት እዩ። እወ። ካብ ምንታይ ተበጊስካ ከም ዝሓሲብካ? እንታይ ከይብልጩ? እቲ ሓሳብ፣ መጀመርያ፣ ነቲ ኦዲየንስካ ክትፈልጦ ኣለካ። ቀደምሲ ናይ ኦዲየንስ ምፍላጥ፣ ሓሳብ ዝተምሃርኮ ሓንቲ መዓልቲ እያ። ኣብ ሰራየ ካብ ማይ ድማ ንታሕቲ ዓዲ ውስኽ ትበሃል ዓዲ ኣላ። ኣብኡ ክንርኢ ከይድና። ንርኢ ከይድና ኣብ ሳሕል ኢና። እዋን ብጣዕሚ ናይ ኩናት ግዜ እዩ። ኣብ ሳሕል ብዙሕ ኩናት ይካየድ ነይሩ፣ ውግኣት ይካየድ ነይሩ። ሕጂ ባህሊ ህዝቢ ካብ ኩሉ እዩ ተኣኪቡ። ኣኪቡ ኢሉ ኣብ ጎቦ ኣፀጊዕና ኢና። ምስ ኩሉ ወረዳን ከባብን ተኣኪቡ ድሓር ንሕና ሓጨልጨል ንብል በቲ ማይክሮፎን፣ በቲ ጊታር፣ በቲ ክራር። እቲ ህዝብስ ልክዕ እምኒ ተቐይሩ። ድሓር እዚ ዝበልኩኻ ኣፈወርቂ እንታይ ይብል ኣሎ? ወዲ ዛግር እቶ ኢልዎ። ወዲ ዛግር ሕጂ ከምዚ ናይ ሓረስታይ ክዳን ተኸዲኑ ሆ እናበለ እዩ ዝኣቱ። ወዲ ዛግር እቱ ክብል ከሎ እቲ ህዝቢ ካብ መቐማጡ ሓፍ ኢሉ። ሕጂ እቲ ሓላፊና እንታይ ኢሉ? ንሶም ዝጠፍኡ መሲልና ነይሩ እዩ። ንሕና ኢና ጠፊእና ነርና ኢሉ። እዋ። ሕጂ ኦዲየንስካ ክተለልዮ ክትክእል ኣለካ። እዋ። ሕጂ ከም ዝበልኳ ነዚ ዘሎ ሽግር ክትፈልጦ ኢኻ። መፅሓፍ ሓደ ሰብ መፅሓፍ ምስ ሓዛ ወይ ኣብ መኪንኡ ወይ ኣብ ገዝኡ ኣብኡ ትምርት እታ መፅሓፍ ከየንበባ ይገንፀላ። ትኽክል። ኣብ ኦዲየንስ እንድሕር ኮይኑ ግን፣ ኣብ ኣውዲዮ እንድሕር ኮይኑ ግን ኣብ መኪንኡ እትዩ ንእሽተይ ተሽም ገይሩ ይሰምዓ እናኸደ ተን ግዜ ኩለን ክጥቀመለን እዩ። ካልኣይ ብድምፅን ብሙዚቃን ዝተሰነየ ፅቡቅ ጌርካ ብፍላይ እንድሕር ሰሪሕካዮ እቲ ታሪክ ፅቡቅ ፅቡቅ እዩ። ታሪክ ታሪክ እዩ ዝሽትት ሞር። ከንብብ እንድሕር ኮይኑ ግን ናቱ ኢሞሽናል ስምዒታዊ ዝኾነ ነገር ክውስኸሉ ኣለዎ። ናብ ሪል ከምፅኦ፣ ናብ ክውንነት ከምፅኦ። እንድሕር ባዕልኻ ብድምፅኻን ናትካ ቃናን እናቀያየርካን ብሻምብቆ ወይ ብካልእ ፅቡቅ ሙዚቃ እንድሕር እናገበርካ ከይድካ ግን ይቐለሉ ነቲ ሰብ። ነቲ ግዜኻ ኣብዛ ዘላታ ጠጠው ኣቢሉ ንኣብነት ትምህርቲ ቆልዑ ከይዱ ኣብ ትምህርቲ ብፂሑ ናብ ስራሕ ክኸይድ እንድሕር ኮይኑ ተን ግዜ ኩለን ይጥቀመለን። ንስኻ ከም ክትጥቀመለን። እታ መፅሓፍ ብቁሩብ ክውዳእ ክእል እዩ። ድሓር ንሳ እንተወዲኡ ንኻልኣይቲ መፅሓፍ ክብህግ ክእል እዩ። ብካልእ መንገዲ እንታይ ይገብር ኣሎ? ታሪኹ እውን ይንገር ኣሎ። ታሪክ ኩሉ ፅሑፍካ ታሪክ ኣሎ። ይሕመቕ ይፀብቕ ታሪክ ኣሎ። ይዕበይ ይንኣስ ታሪክ ዘይብሉ ነገር የለን። እዛ ኣነ ንስኻን ዘለናያ ንባዕላ ታሪክ እያ። ዘይቀላዕሎ። ታሪክ እያ። ዓቢ ሕጂ ታሪክ። እወ፣ ንዛረበላ ንኽእል ኢና። ፅባሕ ብዛዕባ ክትፅሕፍ ትኽእል ኢኻ። ስለዚ ካልኣይ ሳልሳይ ባ ዋና ነገር ብዙሓት ኣብዚ ተወሊዶም ብንኣሽቶም ዝመፁ መንእሰያት ኣለውና። ትግርኛ ክሰምዑን ክዛረቡን ዝኽእሉ ግን ከዓ ከንብቡ ዘይክእሉ። ሕጂ መፅሓፍ ተሂብካዮ ነዚ ሰብ እዚ እንታይ ክብላ እዩ? ድምፂ እንድሕር ሂብካዮ ብድምፂ እንተመሊእካ ኣሎ ግን ብጣዕሚ ምስቲ ሕብረተሰቡ ዝያዳ ክተኣሳስሮ ትኽእል እያ። ንዕኡ እውን ክትከስቦ ትኽእል ኢኻ። ክትገዝኦ ትኽእል ኢኻ። ስለዚ ጽቡቅ ኣይድያ። ብኸምኡ እየ ኣነ ከም ሓሳብ መፂና ምስ ኣርቲስት ስነ ጥበባዊ ዓወት ዕቑባ ኢና ንሰርሕ ዘለና። ሓደ ካብቶም ማልታይ ታለንትድ፣ ካብ ተውለ ንላዕሊ ኣብ ኩሉ ክኣቱ ዝኽእል ስነ ጥበባዊ እዩ። በዚ ኣጋጣሚ ብጣዕሚ ከመስግኑ፣ ምክንያቱ፣ ናይ ከምኡ ናይ ድምፂ ምምላእ ብጣዕሚ ብዙሕ ግዜ እዩ ዝወስድ። ኮንሱም ይገብር እዩ። ስለዚ እሱ እውን ካልኦት እውን ነቲ ሓሳብ ዘምፅለይ ብዙሓት ኣለዉ። ብኸምኡ በዚ ኣጋጣሚ እዚ ከመስግኖም ደሊ። ብጣዕሚ ገሪም። እቲ ሓሳብካ እንታይ ድዮ መሲልካ ዝተውዕል እታ ዝዘረብካ ሕጂ መጨረሻ ብሕልፊ መፅሓፍ ካበይ ሒዝካ ኣይስፈልካ መፅሓፍ ንሓንቲ ምባል ሒዝካ ንስኒ ተንበብኳ ምዚ ግዜ ኩነታት ኣሎ እና ያልና ናይ ናብራ ጉዳይ ኣሎ ዝበልካዮ። ክልተ ላይን ኣንቢበ ክድርብያ እታ መፅሓፍ። ኣብ ኣውዲዮ እንድሕር ተመሊኡ ግን ስርሑ ከብድ ይኽእል እዩ። ኣውዲዮ ግን ከይደ ከም ዝበልካዮ ንቆልዓ ድራፕ ጌርካ ሾፒንግ ክትገብር ከለካ በቃ። ኣብ ገፂኻ ክትምለስ ከለካ እሞ ጠጠው ኢላ ኣላ ትቕፅል እያ። ትቕፅል እያ። ኣብዚ ንኻ ሰምዕ ማለት እዩ። ልዕሊ ኩሉ ሓጋዝ ግዜ ነቶም ንሕና ወላ ተወሊድና ዓቢና ድመፃና ኣብ ስደት ደይኮነ እታ ሜን እዚኣ ስራሕ ሳሉጥ ሃብካ ስጋብ ትውዳእ የርእየኒ። ነቶም ኣብዚ ዓዲ ተወሊዶም ዝዓበዩ ነቶም ብንኣሽቶም ድመፁ ኣዝዩ ጠቃሚ እዩ። ነቲ ኮሚኒቲ ከማ ነቲ ምጥርናፍ ንዖም ማለት እዩ። ናብ ካልኣይ ከዱን ነቲ ታሪክ ኣፀቢቑ ሰምዑ ማለት እዩ። እዋ፣ ልክዕ ኣለኻ። ኣነ ሕጂ ብውሕዱ ብሰለስተ ቋንቋ ኣርባዕተ ቋንቋ ኣነ ብምንባብ ክፈቱ ማለት እዩ። ወላ ኣብ ዝኾነ ዋላ ብዚ ሳሕል ከለኹ እዚ ናይ በዓል መንግስቱ ናይ ማርከስ ናይ ሌኒን ነቲ ኣምሓርኛ እውን ጥዕመኒ ኢለ ስቕ ኢለ ዘንብቦ ነይረ። ሕጂ፣ ኣብቲ ምንባብ እንተደጋጊምካዮ ክስታይ ክትገብሮ ትኽእል ማለት። ሕጂ ግን ኣብዚ እዋን እዚ ብጣዕሚ እየ ብግዜ ዝዋጠር። ሕጂ እንታይ ኣለኒ መስለካ? መፅሓፍቲ ኦንላይን ገዝእ፣ ገሊኡ ከዓ ኣሎ ናብ ፓብሊክ ዶሚኒየን፣ ናብ ፓብሊክ ዶሚኒየን ማለት ናይ ሓባር ዝኾነ ሰብ ንዝኾነ ከይፍቀድካ ክትሰምዖ ትኽእል ኣሽሓት መፅሓፍቲ ኣሎ። በቃ፣ እታ ሽምኻ ኮምፒውተርካ ስቕ ኢላ ትቕፅል። ብዙሕ ግዜ ክወስደልካ ዝኽእል ኣብ ሓፂር፣ ኣብ ኣዋህሊልካስ 4 5 ሰዓት ወይ 6 ሰዓት ሓንቲ መፅሓፍ ትውድእ። ኩሉ ትሕዞ ዶ? ናይ ግድን ኣይኮነን፣ ግን ትሕዝ ኢኻ። ሓርካ እቲ ኣእምሮኻ ምስቲ ምንባብ፣ ምስቲ መፅሓፍ፣ ምስቲ ምዝንታው ይፀንሓልካ። ኣገዳሲ ኮይኑ ነዛ መፅሓፍ እዚኣስ ምስ ወረቐታ ክሕዝ ኣለኒ፣ ሽትት ኣለኒ እንተዘይልካ ዝበዝሕ ኣነ ሕጂ ክትገዝኦ ትኽእል ኢኻ፣ ሕሱር እዩ። ቀሊል፣ ተሽሙ እዩ። ስለዚ ከምኡ ይገብር እየ። ኣብዚ ብኣውዲዮ ዝተመልአ ናይ ምዕራብ ዓለም፣ ስነ ፅሑፋት። ብጣዕሚ ቀሊል ሰብ ኣይኮንካን ሊንጎ። ኣነ ብኻልእ ኣምፂእካ ካልእ ታሪክ ነጊርካኒ ብጣዕሚ ድገርም እዩ።